ሕዚ ዘለናሉ ቦታ ኣብ ወረዳ ሰቆጣ እንትኸውን እዞም ኣብዚ ንሪኦም ዘለና ወገናትና ድማ ኣብለይ ኢመደበኛ ዝኾነ መዕቐቢ ቦታ እዮም ዝርከቡ። እዞም ኣብዚ ዝርከቡ ወገናትና ካብ ወረዳ ጫግብድን ኣበርገልን እዮም መፂኦም ዝርከቡና ሕዚ ድማ ናብ ካሊእ ቦታ ክንኸድ ኢና። ካብ ከተማ ኣላማጣን ዝመፁ ወገናትና ክንድስሶም ኢና። ሓንቲ ሃገር ኣብ ሕድሕድ ኩናት ክትኣትው ከላ ዜጋታት እታ ሃገር ንዝተፈላለዩ ፖለቲካዊ፣ ቁጠባውን ማሕበራውን ኢሉ እውን ስነ ልቦናዊ ፀገማት ተጠቃዕቲ ይኾኑ እዮም። መንእሰይ ሃፍቱ ነባራይ ከተማ ኣላማጣ ወረዳ ኩል ግዜ ለምለም እዩ። እዚ መንእሰይ ግብረ ራዕዲ ሕወሓት ኣገዲዱ ናብ ኩናት ንግፅ እምበር ዋላ እኳ እንተገደዶ ደላይ ሰላምዬ ኣነ ብምባል ዘፍረዮ ሃፍቲ ንብረተይ ከይበለ በዓልቲ ገዛኡን ክልተ ደቁ ንገዲፉ ናብ ዞባ ዋግምራ ከተማ ሰቆጣ ኣዕቂቡ ይርከብ። ሳቶም ተኣጦ ካብኡ ቁርሺ ገለ ምናምን ኣውፅ ያበሉናስ ምውፃእ ስለ ዘይከኣልና ኣቕሚ የብናይ ካብኡ ወይ ተኣጠቕ ወይ ውፃእ እንድሕ ዘይወፃ ኹም ካላይ ያው ድባዕልኹም ትሽብበረ ይኹም ጉዳይ ይኹም ምናም ብሉና ካብኡ ሕና ካላይ በቃ ግዴታ ነብስና ድምውፃእ ወፅናኒና ኣለማጠቀ ኩሉ ንብረት ብየንስ ናብ ዓዲ ንብረት ኩሉ ካብኡ ለለ ያው ቁርሺ ለና ቀደም ፀንሑ ደደቢት ፀንሑ ብግሎም ፀንሐ ብያን 30 ገለ ሽሕ ፀንሑ ብግሎም እዩ ካብኡ ትወሳኺ ለለ ናብ ዓዲ ንብረት ሓዳርንህኒ ክልተ ቆልዑት ወልደና ሓዳርኒን ካብ ሰበይተይ ክልሕዝ ናሃው ቃርያና። እዚ መንእሰይ ካብ ከተማ ኣላማጣ ናብ ከተማ ሰቆጣ ኣብ ዝመፀሉ እዋን ለነበረ ኣቀባብላ ስምዒት ሕውነታዊ ከም ዝፈጠረሉ ይዛረብ። ኣብዚ ዘሎ እስካብ ሕዚ ፅቡቅ እዮም ድንሀ ያው ዝረድሮ ሕና ካድ መፀና ብዙሕ ካዳ ምልክትና ያው ደርጋ ዕለት 19 መዓልቲ ና ምልክትና ካብ ብያንስ ብ3 መዓልቲ ሆምና 3 ግዜ ሆምና እስካ ሸዓው ዳህናየና። ግብረ ራዕዲ ሕወሓት ኣብ ልዕሊ መናእሰይ ኣላማጣ ናብ ህዝቢ ኣላማጣ ዝፍፅሞ ዘሎ ግፍዒ ኣዝዩ ከቢድን ታሪክ ይቕረ ዘይብሎ በደል እዩ ክብል ድማ የልዕሎ። ደብፅሒ ግፍዒ ያው ዝረዝሩ ካልእ ምንም የለ በቃ ዘረፋ ኣንሆ ያው በየዓድያ ክ ዘርፍሉ እዩ ካብ ብተወሳኺ ለለ ያው ወጣት በቃ ውፃእ ገለ ተዓጠቕ እዩ በቃ ካልእ ነገር የለይ ካብ ቁርሺ ምናም በቃ ካብ ተጨማሪ ተወሳኺ ለለ እንሆ ነገራት እንጀራ ገለ ምናምን ያበሉ እንጀራ ጋገር ገለ ብሎም ኣጋገሮም ካብኡ በቃ ወስሉ እናላይ ያው ብቡድን ኣብ ኣካባቢ ድንሆ ግዴታ ብመዓልቲ ሓሙሽተ እንጀራ በቃ ሁሉና እየ ማለት እዩ። ብተወሳኺ እውን ይብል መንእሰይ ሃፍቱ ኣብ ከተማ ሰቆጣ ክኣቱ ከሎ ዝተገበረሉ ኣቀባብላ ፅቡቅ ከም ዝነበረ ብምዝካር ሕዚ ፀገም ቀረብ ሕፁፅ ሓገዝን ቀዋሚ መዕቆቢ ቦታ ከም ዘይረኸበ ብምሕባር ሓገዝ ዝረኽበሉ ባይታ ንክፍጠረሉ ተላብዩ። መደቀስ ሕዚ የብልናይ ምንም ነገር ካብኡ ንወደቅ ቀለብ ከምቲ ዝለመድናይ ስለደያግንና ችግር የብሉ ናቀለም ነገር መደቀስ የብልናይ ካብኡ ዓድማትና ሕዚ ከሊ ሕዚ ምሕደር የብልና ያለምናይ ሓደርና ካድ መፃና ማለት እዩ ቢያንስ ንእሽተ ወረዳና ድየ ስለተኾነ ካብ ወረዳና ውጭ ነንና ዞኑ እዩ ካብኡ ምሕደር የብልና ሕዚ ባበይ ከም ድናሓድር ያጨንቕና ኖ ያው ያለምና ግን በየመዓልቲ ያለምና ስለ ሓድርልና ዓድማትና ኢና ንሆና ተወሳኺ ዝረዝሮ እንግዲህ ይገበረልና መፅለል ድኖ ተሎ ዳኣነለ ይኹን ቤተሰብ ሁሉ ድሰብና መፅለል ይገበረልና። እዞም ኣብዚ ንሪኦም ዘለና ወገናትና ብሰንኪ ግብረ ራዕዲ ሕወሓት ካብ መረበቶም ተፈናቂሎም ንተፈላለዩ ፀገማት ተቃሊዖም እዮም ዘለዉ። እዞም ወገናትና ንሪኦ ከም ዘለና መደቀሲኦም ዝበልዕዎ ምግቢ መሰረታዊ ድሌቶም ኩሉ ኣይተማልአሎም እዩ እና እዞም ወገናትና ንክንሕግዞም ንክንረድኦም ሓገዛት ዋላ እኳ እንተገበሩ ክንድቲ ዝድለ እኹል ኣይኮነን።